ኣብ ዶባት ኬንያን ኢትዮጵያን ኣብ መንጎ ሓይልታት ኬንያን ኢትዮጵያን ምልውዋጥ ተኹሲ ከም ዘጋጠመ ተገሊጹ። ብመሰረት ወፂኡ ዘሎ ዜና ብወገን ኢትዮጵያ ዕጡቓት ናብ ኬንያ ድሕሪ ምስጋሮም ኣብ ሞያለ ብምእታዎም ብወገን ኣባላት ጸጥታ ኬንያ ግብረ መልሲ ተዋሂቡ ኣብ መንጎኦም ምልውዋጥ ተኹሲ ከም ዝተፈጸመ እዩ ተገሊጹ ዘሎ። ብወገን ፖሊስ ኬንያ ወፂኡ ኣብ ዘሎ ሓበሬታ ናይ ኢትዮጵያ ሰራዊት ካብ ሲሲ ዝበሃል ከባቢ ተበጊሶም ኣስታት 1 ኪሎ ሜተር ናብ ውሽጢ መሬት ኬንያ ከም ዝኣተውን እዚ ድማ ብወገን ኬንያ ኣባላት ፖሊስ፣ ናይ ምምሕዳር ኣባላት ጸጥታን ናይ ዶባት ሓለዋ ኣባላት ጸጥታን ግብረ መልሲ ክወሃበሉ ከም ዘገደደን በዚ ኸዓ ኣብ መንጎ ክልቲኦም ወገናት ኣብቲ ከባቢ ምልውዋጥ ተኹሲ ከም ዘጋጠመ እዩ ገሊጹ ዘሎ። ድሕሪ እቲ ዘጋጠመ ምልውዋጥ ተኹሲ ኸዓ ሰራዊት ኬንያ እውን ከም ዝተጸንበረ እውን ተሓቢሩ ኣሎ። ኣብ መንጎ ክልቲኦም ወገናት ንኣስታት 2 ሰዓታት ድሕሪ ዝጸንሐ ምፍጣጥን ምልውዋጥ ተኹስን ብወገን ኬንያ ኣብ ልዕሊ ዝኾነ ኣባል ጸጥታ ጉድኣት ከይወረደ እቲ ምልውዋጥ ተኹስን ምፍጣጥን ከም ዘቋረጸ እውን ተገሊጹ። ኣብ ዶባት ኬንያን ኢትዮጵያን ኣብ መንጎ ኣባላት ጸጥታ ከምዚ ዓይነት ምልውዋጥ ተኹሲ ከጋጥም እዚ ናይ መጀመርታ ዘይኮነ፣ ቅድሚ ሕጂ እውን ብዝተፈላለየ ምኽንያታት ኣጋጢሙ ይፈልጥ እዩ። እዚ ሕጂ ኣጋጢሙ ዘሎ ምልውዋጥ ተኹሲ ጠንቁ ብዕሊ እኳ እንተዘይተገለጸ ዘሎ፣ እቲ ኣብ ዝሓለፈ ቀረባ እዋን ዘጋጠመ ኣባላት ጸጥታ ኬንያ ናብ ውሽጢ ኢትዮጵያ ኣትዮም ኣብ ሓንቲ ናይ ኢትዮጵያ ዓዲ ኣብ ትሕቲ ቀይዲ ከእትውዎ ዝደለዩ ውልቀ ሰብ ኣብ ትሕቲ ቀይዲ ከእትውዎ ኣብ ዝፈተነሉ እዋን ድሕሪ ዘጋጠመ ምፍጣጥ ሓደ ውልቀ ሰብ ህይወቱ ብምስኣኑ ዘጋጠመ ክኸውን ከም ዝኽእል ይሕበር ኣሎ። ሓደ ናይ ኬንያ በዓል ስልጣን እውን ሂብዎ ኣብ ዘሎ መግለጺ፣ እዚ ሕጂ ኣጋጢሙ ዘሎ ምልውዋጥ ተኹሲ ብሰንኪ እቲ ኣብ ዝሓለፈ እዋን ዘጋጠመ ኩነታት ብወገን ኢትዮጵያ ዝወሃብ ዘሎ ግብረ መልሲ ክኸውን ይኽእል እዩ ኢሉ። ኣብ ዶባት ኬንያን ኢትዮጵያን ኣብ መንጎ ክልቲኦም ሓይልታት ቅድሚ ሕጂ እውን ብዝተፈላለየ ምኽንያት ከምቲ ኣቐዲሙ ዝተገልጸ ግጭት ኣጋጢሙ ዘፈልጥ ኮይኑ፣ ብወገን ክልቲአን ሃገራት ብዲፕሎማስያዊ መንገድታት ከምኡ ድማ ብመንገዲ ኣብ ዶባት ዘለዉ ኣመሓደርቲ እቲ ዘጋጥም ግጭት ክዓርፍን መፍትሒ ክግበረሉን ተራእዩ ይፈልጥ እዩ። ነዚ ሕጂ ኣጋጢሙ ዘሎ ግጭት ብዝምልከት ድማ ሰበ ስልጣን ኬንያ መርመራ ምስ ተገብረን ጠንቅታት ናይቲ ዘጋጠመ ግጭት ከምኡ ድማ ሳዕቤናት ተጸኒዑ ዝርዝር ሓበሬታ ክወጽእ ምዃኑ ተሓቢሩ ኣሎ። ኢትዮጵያን ሕቡራት መንግስታት ኣሜሪካን ኣብ ጉዳያት ቀይሕ ባሕርን ዞባዊ ጸጥታን ኣመልኪተን ከም ዘተያ ተገሊጹ። ኢትዮጵያን ሕቡራት መንግስታት ኣሜሪካን ኣብ ጉዳያት ቀይሕ ባሕርን ዞባዊ ጸጥታን ዘዘተያ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከምኡውን ላዕለዎት ወተሃደራውያን መራሕቲ መንግስቲ ፌደራል ኢትዮጵያ ምስ ኣዛዚ እዚ ኣፍሪቃ ኣሜሪካ ጀነራል ዳግቪን ኣር ኤም ኣንደርሰን ተራኺቦም ድሕሪ ምዝታዮም እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብመንገዲ ማሕበራዊ ገጻት ኢንተርኔት ነቲ ርክብ ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ ምስቲ ጀነራል ኣብ ዞባዊ ጉዳያትን ኣብ መንጎ ክልቲኦም ብዛዕባ ክህሉ ዝኽእል ምትሕብባራት ዘሎ ዕድላትን ኣመልኪቶም ሃናጺ ዝኾነ ዝርርብ ከም ዘካየዱ ክገልጽ እንከሎ፣ ካብዚ ወፂኡ ግን ዝርዝር ሓበሬታ ኣይሃበን። ብወገን ሚኒስትሪ ምክልኻል ኢትዮጵያ ኣብ ዝወፀ መግለጺ ግን፣ እቲ ናይ ኣሜሪካ ላዕለዋይ ወተሃደራዊ መራሒ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ድሕሪ ምራኻቡ፣ ምስ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ተራኺቡ ከም ዘተየን፣ እቲ ዝርርብ ድማ ኣብ ሰላምን ምርግጋእን ቀርኒ ኣፍሪቃ ከምኡ ድማ ኣብ ናይ መጻኢ ምትሕብባር ኣሜሪካን ኢትዮጵያን ኣብ ወተሃደራዊ መዳይ ዘተኮረ ምንባሩ ተሓቢሩ ኣሎ። ኣብቲ ርክብ ከኣ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ብዛዕባ እቲ ናይ ኢትዮጵያ ናይ ባሕሪ ድሌት ኣመልኪቱ ነቲ ናይ ኣሜሪካ ጀነራል ከም ዝተዘራረበ እውን ተገሊጹ ኣሎ። ብመሰረት ብሚኒስትሪ ምክልኻል ኢትዮጵያ ወፂኡ ዘሎ ዜና ድማ ብርሃኑ ጁላ ነቲ ናይ ኣሜሪካ ጀነራል ኢትዮጵያ ኣፍ ደገ ባሕሪ እትደልየሉ ዘላ ምኽንያት ንሰላማዊ ዕላማን ቆጠባኣ ንምዕባይን ከም ዝኾነ ከም ዝገለጸሉ እዩ ተገሊጹ ዘሎ። ብተወሳኺ ኣብቲ ርክብ ብርሃኑ ጁላ ነቲ ናይ ኣሜሪካ ኣዛዚ ናይ ኣፍሪቃ እዚ ዝኾነ ጀነራል ዳግቪን ኢትዮጵያ ኣፍ ደገ ባሕሪ ብሰላማዊ መንገዲ ዝርርብን ምትሕብባርን ከም እትደሊ ብምግላጽ፣ ካብዚ ወጻኢ እትኽተሎ መንገዲ ከም ዘየላ ከም ዝገለጸሉ እውን ተሓቢሩ ኣሎ። ሚኒስትሪ ምክልኻል ኢትዮጵያ ብተወሳኺ እቲ ናይ ኣሜሪካ ጀነራል ነቲ ብመንገዲ ፊልድ ማርሻል ብዛዕባ ኣፍ ደገ ባሕሪ ብዝምልከት ዝተዋህቦ መግለጺ ስዒቡ ኣብ ዝሃቦ ግብረ መልሲ፣ ሕቡራት መንግስታት ኣሜሪካ ኢትዮጵያ ብሰላማዊ መንገዲ ናብ ኣፍ ደገ ባሕሪ ተበጻሕነት ንኽህልዋ ከም እትድግፍ ከም ዝገለጸን፣ ኢትዮጵያ ናብ ቀይሕ ባሕሪ ተበጻሕነት ምስ እትረክብ ከኣ ኣብ ሰላም ናይቲ ዞባ ዓቢ ኣበርክቶ ክትገብር ከም እትኽእል እውን እቲ ናይ ኣሜሪካ ጀነራል ከም ዝገለጸ እዩ ብወገን ሚኒስትሪ ምክልኻል ኢትዮጵያ ወፂኡ ዘሎ ዜና ዝሓበረ። ብተወሳኺ ኣብቲ ናይ ሚኒስትሪ ምክልኻል ኢትዮጵያ መግለጺ፣ እቲ ናይ ኣሜሪካ ጀነራል ብዛዕባ እቲ ናይ ኢትዮጵያ ናይ ባሕሪ ባህግታትን ኣብቲ ዞባ ሰላም ንምዕሳል እትኽተሎ ዘላ መንገድን ብዝምልከት ኣብ ዋሽንግቶን ምስ ላዕለዎት ሰበ ስልጣን መንግስቲ ኣሜሪካ ክዘራረበሎም ምዃኑ ከም ዝገለጸ እውን ተገሊጹ ኣሎ። ካብ ጉዳይ ባሕሪ ወጻኢ ብተወሳኺ ኣብ መንጎ እዚ ናይ ኣሜሪካ ጀነራልን ናይ ኢትዮጵያ ሓለቓ ስታፍን ኣብ ስርሒታት ጸረ ግብረ ሽበራ ዝግበር ምትሕብባር ኣተኲሮም እውን ከም ዝተዛተዩን ክልቲኦም ወገናት ድማ ኣብቲ ዞባ ዝንቀሳቐሱ ግብረ ሽበራውያን ሓይልታት ኣንጻሮም ኣብ ዝግበር ስርሒታት ምትሕብባሮም ከዕብዩ ዘለዎም ተወፋይነት ከም ዝገለጹ እዩ ተሓቢሩ ዘሎ። ፈረንሳ ሰራዊታ ንምሕያል ሃገራዊ ኣገልግሎት ክትእውጅ ምዃና ፕሬዚደንታ ኤማኑዌል ማክሮን ኣፍሊጡ። ኣብዚ እዋን ብዙሓት ሃገራት ኤውሮጳ ምስ ኲናት ዩክሬን ብዝተሓዝ ኣብ ናይ ምክልኻል መዳይ ብዙሕ ወፍሪ ኣብ ዝገብራሉ ዘለዋ ግዜ ብዝሒ ሰራዊተን ክዕብያ ከምኡ ድማ ወተሃደራዊ ዓቕመን ክዕብያ መደባት ከም ዘለዋ ይገልጻ እየን ዘለዋ። ኣብ ዝሓለፈ ቀረባ እዋን እውን ጀርመን ከምዚ ናይ ፈረንሳ ተመሳሳሊ መደብ ከም ዘለዋ ዕላዊ ገይራ ነይራ እያ። ሕጂ ኸኣ ፕሬዚደንት ፈረንሳ ኤማኑዌል ማክሮን ሃገሩ ሃገራዊ ኣገልግሎት ክትእውጅ ምዃና እዩ ኣፍሊጡ ዘሎ። እቲ ን10 ኣዋርሕ ዝፍጸም ኣገልግሎት ብወለንታን ብደሞዝን ከም ዝግበር ማዕከናት ዜና እታ ሃገር ሓቢረን ኣለዋ። እዚ ማለት ከኣ ኣብ ወተሃደራዊ ኣገልግሎት ናይታ ሃገር ክሳተፉ ዝደልዩ ዜጋታት ብወለንትኦም ከምኡ ድማ ብደሞዝ ተሳሒቦም ከም ዝመጹ ክግበር ምዃኑ እዩ ተሓቢሩ ዘሎ። እዚ ኸኣ ከም ኣካል ናይቲ ፈረንሳ ኣብ ወተሃደራዊ ዓቕማ ክትገብሮ እትደሊ ዘላ ወፍሪ ምዃኑ እዩ ዝግለጽ። ፕሬዚደንት ፈረንሳ ኢማኑዌል ማክሮን ነዚ መደብ ዕላዊ ኣብ ዝገበረሉ እዋን፣ እዚ መደብ ፈረንሳ ናብ ዩክሬን ወተሃደራት ንምስዳድ ዝዓለመ ከም ዘይኮነ ግን ዕላዊ ገይሩ ኣሎ። ብመንጎኘት ፕሬዚደንት ትራምፕ ኣብ መንጎ ሩስያን ዩክሬንን ስምምዕ ሰላም ንምግባር ጻዕርታት ኣብ ዝግበረሉ ዘሎ ግዜ፣ እቲ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣቕሪብዎ ዘሎ 28 ነጥብታት ዝሓዘ እማመ ንሩስያ ላዕለዋይ ኢድ ዘትሕዝን ሓለፋ ዝህብን እዩ ተባሂሉ ይግለጸሉ ኣብ ዘሎ ግዜ፣ ዩክሬን ኣብ ገለ ክፋሉ ተሰማሚዓ፣ ኣብ ገለ ክፋሉ ግን ዕቃበታት ዘለዋ ብምዃኑ፣ መራሒኣ ዘለንስኪ ምስ ፕሬዚደንት ኣሜሪካ ትራምፕ ዝርርብ ከካይድ ሕቶ ኣቕሪባ ምህላዋ ተገሊጹ። ዩክሬን ብዛዕባ እቲ ዘሰክፋ ዘሎ ውጥን ሰላም ኣሜሪካ ንምዝርራብ እያ መራሕቲ ክልቲአን ሃገራት ብኣካል ክራኸቡ ከም እትደሊ ኣፍሊጣ ዘላ። ሓላፊ ጸጥታ ዩክሬን ራስታቭ ኤሞሮቭ ኣብ ዝሃቦ መግለጺ፣ ቮሎዲሚር ዘለንስኪ ናብ ዋሽንግቶን ንኽበጽሕ መንገዲ የጣጥሕ ከም ዘሎ ገሊጹ ኣሎ። ከም ዝፍለጥ ኣብቲ 28 ነጥቢ ዝሓዘ እማመ ትራምፕ፣ ሩስያ ነቲ ኣብ ትሕቲ ቁጽጽራ የእትያቶ ዘላ መሬት ዩክሬን ሙሉእ ብሙሉእ ከም ኣካላ ክትወስዶ፣ ካብቲ ሩስያ ኣቐዲማ ኣካለይ እዩ ዝበለቶ፣ ጌና ግን ከኣ ብሰራዊት ዩክሬን ተታሒዙ ዘሎ ዞባታት ድማ ሰራዊት ዩክሬን ወጺኡ ሰራዊት ሩስያ ንኽሕዞ፣ ነዚ ከኣ ኣሜሪካ ኣፍልጦ ክትህቦን፣ ብድሕሪ እዚ ከኣ ኣብ መንጎ ዩክሬንን ሩስያን ስምምዕ ሰላም ክግበርን ንዩክሬን ድማ ኣሜሪካ ጸጥታዊ ውሕስነት ክትህባ ዝብል እዩ ዝርከቦ። ብፕሬዚደንት ዩክሬን ቮሎዲሚር ዘለንስኪ ግን ነዚ ምርጫ ደገፍ ናይ ኣሜሪካ ምስኣን ወይ ክብረትካ ምስኣን እዩ ብምባል ገሊጽዎ ዝነበረ ኮይኑ፣ ብዛዕባ ገለ ክፋላት ናይቲ እማመ ከኣ ዕቃበታት ከም ዘለዋ ተሓቢሩ እዩ ዘሎ። ነዚ ንምዝታይ ከኣ ቮሎዲሚር ዘለንስኪ ምስ ትራምፕ ንኽራኸብ መንገዲ የጣጥሕ ከም ዘሎ ተገሊጹ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።